ሰላሙ ዓለይኩም ወረሕመቱላህ። መበል 67 ደርስ፣ መበል 67 ቀጻሊ እዩ ነቲ ቅድሚ ሕጂ ንወስዶ ዘለና። التدريب التاسع፣ መበል ታሽዓይ፣ ሻምናይ ወዲእና ኣብ ታሽዓይ ሕጂ። ታሽዓይ እቲ ቀዳማይ ነይሩ أجب፣ መልሲ ሃብ። ካልኣይ اختر፣ ምረጽ። እዚ ሳልሳይ ሕጂ كون። كون ማለት ካብ كان يكون كون ማለት፣ ምረጽ ዘይኮነስ ወይ أجب ወይ መልሲ ሃብ ዘይኮነስ كون ባዕልኻ፣ እንታይ ሽሙ ግበር፣ ስትራክቸር ግበር ነቲ እንታይ ሽሙ፣ ንጁምላ ፋሕ ዝበለ ቃላት ሂቡና ኣሎ። ሓደ፣ ክልተ፣ ሰለስተ፣ ኣርባዕተ። ሪኣሬንጅ ጌርና ንሕና ሓንቲ ሓዳሽ ጁምላ ክንጽሕፍ ኣለና። كون፣ كون፣ ያኒ፣ ፍጠር ወይ መስርት ወይ ቢልድ ማለት كون፣ كون جملا። كون جملا። جمل ኢልና ቅድሚ ሕጂ፣ ጁምላ እንተ ኢልና ሓንቲ ማለት ሰንተንስ እያ። جمل እንተ ኢልና ግን ብዙሕ ሰንተንስስ። كون ሕጂ ትእዛዝ እዩ። كون፣ መስርት ማለት እዩ። መስርት ሰንተንስስ ካብዚአን ክንምስርት ኣለና ወይ ክንሃንጽ። كون جملا። ሕጂ እቲ ሕቶ ባዕሉ ሕቶ ምፍላጥ ዓቢ እንታይ ሽሙ እዩ፣ ሃፍ ኦፍ ኣንሰር እዩ። أجب እንተ ኢሉ መልሲ ሃብ፣ اختر እንተ ኢሉ ምረጽ ማለት እዩ። ሰለስተ ሂቡና ምረጽ ማለት እዩ። كون እንተ ኢሉ ግን፣ መስርት ወይ ባዕልኻ ካብዚአን ሓድሽ ክትምስርት ኣለካ ጁምላ። كون جملا። ሕጂ እንታይ ሂቡና ኣሎ? ሪያል ኢሉና። ሪያል ማለት ሪያል እዩ፣ እቲ ከረንሲ ናይ ስዑዲ ወይ ናይ ዓድታት፣ ሪያል። إيجار ማለት እንታይ እዩ? إيجار ቅድሚ ሕጂ ወሲድና ነይርና ኣብቲ ዝሓለፈ ኤክሰርሳይዝ። إيجار ማለት ክራይ ማለት እዩ። إيجار ናይ ዝኾነ إيجار፣ ናይ ገዛ ክኸውን ወይ ናይ መኪና ወይ ናይ ዝኾነ ነገር إيجار ክራይ ጥራይ ማለት እዩ። ክራይ ማለት። ألف 1000 ማለት እዩ። ألف፣ ألف 1000። البيت ገዛ ማለት እዩ። ሕጂ እዚአን ኣይሰርዐን ንሱ፣ ንሕና ክንሰርዐን ኣለና። ጁምላ ክትኸውን፣ ሰንተንስ ክትኸውን፣ كون ስለ ዝበለና ንሕና we have to build the sentence from these words። ካብዚአን ሪያል፣ إيجار፣ ألف፣ ኣየነይቲ እያ ቀዳመይቲ ትመጽእ፣ ኣየነይቲ እያ ካልኣይቲ ትመጽእ፣ ኣየነይቲ እያ ሳልሳይቲ ትመጽእ፣ ጽብቕቲ ሰንተንስ ክትኸውን ወይ ጁምላ ክትኸውን። ካብ እንታይ ክንጅምር? ንሕሰበሉ። ሪያል፣ إيجار፣ ألف፣ البيت። ሪያል፣ ክራይ፣ 1000፣ ገዛ። ወላ ብትግርኛ ክንሰርዐን ንፈትን እሞ ዳሕራይ ብዓረብ ነምጽኦ። ተኻኢሉ ከማን ይጽሓፎ እቲ ዝርኢ ዘሎ ሕጂ። እወ። ይጽሕፎ ዶ? ዳሕራይ ምስቲ መልሲ ንምልሶ ዳሕራይ ነጻጽሮ ማለት እዩ። እወ፣ ሕጂ ሪያል ቀዳመይቲ ጽሒፍዋ ኣሎ፣ إيجار ካልኣይቲ ጽሒፍዋ ኣሎ፣ ألف ሳልሰይቲ፣ البيت ራብዓይቲ። ሕጂ ንሕና ነዚአን ክንሰርዐን ኣለና ባዕልና ብመንገድና። ኣየነይቲ እያ ቀዳመይቲ ትመጽእ? እዚኣ ድያ? እዚኣ ድያ? እዚኣ ድያ? ዳሕራይ ካልኣይቲ እንታይ እያ ትመጽእ? ሳልሰይቲ እንታይ? ነዚአን ሲ ከም ብሓድሽ ክንሰርዐን ኣለና። ከምቲ ንሱ ዝሰርዐ ዘይኮነስ ንሕና ባዕልና ጁምላ ክትኸውን፣ ሰንተንስ ክትኸውን። እዚ ሕጂ ጁምላ ኣይኮነን። ሪያል፣ إيجار፣ ألف ገለ ኢሉ ቃላት ሂቡና ኣሎ። ካብ ቃላት ንሕና ጁምላ ክንገብር፣ ስነ ሓሳብ ክንገብር። ንኺድ ኣብዚኣ ሕጂ። المسجد፣ المسجد፣ المسجد ይብል ኣሎ። ኦኬ፣ المسجد፣ المسجد يصلي፣ መስጅድ፣ መስጅድ ማለት እዩ። يصلي ይሰግድ። بكر ናይ ሰብ፣ ናይ ወዲ ሰብ፣ ናይ بكر፣ በክሪ ማለት እዩ። بكر في ኣብ الحرام፣ الحرام መስጅድ እዩ። الحرام። ኦኬ፣ ኣብዚ ኸ ሕጂ እዚአን ክንሰርዐን ኣለና። المسجد ቀዳመይቲ መጺኣ ኣላ፣ يصلي ይሰግድ፣ بكر ሳልሰይቲ፣ في ኣብ الحرام መስጅድ الحرام ማለት እዩ። እንሀለ ነዚአን ሰሪዕና ጁምላ ክትኸውን ኣለዋ። كون ስለ ዝበለና መስርት ባዕልኻ። ኣብዚ ኸ ينام ይድቅስ፣ حجرة፣ حجرة ስታንሳ፣ في ኣብ النوم ድቃስ፣ ينام ይድቅስ ማለት እዩ። النوم ግን ምድቃስ ወይ ድቃስ። እዚ ቨርብ እዩ፣ ፍዕል፣ ወዚ اسم፣ النوم። النوم ሽም ምዃኑ ከመይ ፈሊጥና? ألف ولام ምስኡ ኣሎ። ኢልና እቲኦም ዓላማ ናይ ሽም እዚ ኣልፍ ላም ኣነውም። ኣብዚ ኸ በክሩን ሽም እዩ ናይ ወዲ ሰብ። እዚአን ሕጂ ሰሪዕና ሓድሽ ስነ ሓሳብ ክንምስርት ኣለና። የናሙ ሑጅረቲ ፊ ኣነውሚ በክሩን። ኣብዚ ኸ ኣልሓዲቀቲ ኢልና። ኣልሓዲቀ ማለት ጃርዲን። ሸጀራ ኦም። ዋ ሕጂ ደግሞ የምፅኦ ኣሎ። ሕጂ ዋ ማለት ኤንድ ማለት እዩ። ፊ ድማ ኣብ። ወርድ ማለት ፍላወር ወይ ዛህራ ማለት ወርድ፣ ውሩድ፣ ወርድ፣ ፊዮሪ፣ ወርድ። ሕጂ እንታይ እዩ ሕጂ ኣብዚ ንሕና ክንሰርዖ ኣለና? ጃርዲን ሂቡና፣ ኦም ሂቡና፣ ዋ ኤንድ ፊ ድማ ኣብ፣ ወርድ ድማ ፊዮሪ። ከመይ ጌርና ኢና ንሰርዖ ፅብቕቲ እንታይ ሽሙ ክትኸውን፣ ጁምላ ክትኸውን? ኣብዚ ኸ እስትቕባል ማለት እስትቕባል ሰብ ክትቕበል እንከለኻ ወይ እስትቕባል። ፊ ኣብ ማለት እዩ። መካን ቦታ፣ ኣልበይት ገዛ። ነዚአን ሕጂ ሪኣሬንጅ ከም ብሓድሽ ክንሰርዐን ኣለና ንሕና ጁምላ ክትኸውን። ኣብዚ ኸ ኣልሓራም ሽም ናይ መስጂድ እዩ። ኣልሓራም። ሻርዕ ጎደና ማለት እዩ። ኣልመስጂዲ መስጂድ እዩ። ፊ ናብ፣ ኣልበይቱ ገዛ። እዚአን ሕጂ ናይ ምስራዕ እንታይ ሽሙ ክንሰርዐን ፋሕ ስለ በቲንወን ኣሎ። ንሕና ሰሪዕና ጁምላ ክትኸውን ኣለዋ። ከውን ስለ ዝበለና መስርት ጁመለን። ከውን ጁመለን። እናሃለ መን ይጅምር? ወይ እንተ ደኣ በርቲዑ ኣነ ክጅምር ሓንቲ፣ ዳሕራይ ከምኡ ኢልና ክንኸይድ። ኣነ ክባርኽ? ትፈደል። ኦኬ። ቀዳመይቲ እንታይ እያ ትመስል? ቀዳመይቲ፣ ሕጂ ካብዚኣተን፣ ሪያል ኢጃሩ ኣልፉን ኣልበይት። ወላ ብትግርኛ ኣሬንጅ ግበሮ፣ ዳሕራይ ብዓረብ ንገረኒ። ኦኬ። ክራይ ናይ ገዛሲ 1000 ዶላር። ኦኬ። 1000 ሪያል። ኦኬ። ሕጂ፣ ኢጃረቱል ቤት፣ ኣይዋ፣ ቤቲ። ጽቡቕ ኣላ። እታ የብላን እታ። ኢጃሩ ጥራሕ። ኣሃ። ኢጃሩል ቤቲ፣ ኣይዋ። 1000 ሪያል። ማሻኣላህ፣ ማሻኣላህ። ሰሒሕ። ኢጃሩ ቀዳመይቲ ኣምጺእኻያ፣ ኢጃሩል በይቲ ገዛ ክራይ ኢልካ። 1000 ሪያል። ማሻኣላህ። ማሻኣላህ፣ ማሻኣላህ። ኢጃሩል በይቲ 1000 ሪያል። ሰሒሕ። ኢጃሩል በይቲ 1000 ሪያል። ጁምላ ጌርካ ሕጂ። ጽብቕቲ ጁምላ። ኢጃሩል በይቲ 1000 ሪያል። ማሻኣላህ። ገዛ ክራይ 1000 ቅርሺ። ኣብዚ ኸ? ኣልመስጂዲ ዩሰሊ በክሩን ፊ ኣልሓራሚ። ኣነ ክጅምር? ኣይዋ። እታ መጀመርታ ቃል፣ እቶም ዝጽሕፉ ዘለዉ፣ መስጊድ ማለት እዩ። ካልኣይቲ ቃል ዩሰሊ ይሰግድ። ሳልሰይቲ ሽም ናይቲ ሰብ ማለት እዩ። በክሪ። በክሩ። ፊ ድማ ፕሮፖዚሽን ምሽ? ኣብ ማለት ኣብ፣ እዩ። ኣልሓራም ድማ መስታ መስጊድ ትኸይድ እያ። ሽም ናይ መስጊድ። ሽም ናይ መስጊድ እዩ። ድሩብ ሽም ማለት እዩ፣ መስጊድ ኣልሓራም። ሕጂ፣ እቲ ትግርኛ ተኾይና፣ እቲ በክር እቲ ወዲ ሽሙ በክሩን ይሰግድ ኣሎ ኣብቲ መስጂድ ኣልሓራም ክብል ደልየ። እያ፣ ማሽ። ሕጂ በክሩን በክሩን ኢልና። ዩሰሊ። ዩሰሊ። መጀመርታ በክሩን፣ ዳሕራይ ዩሰሊ። ዩሰሊ። ኣብ ክብል ደልየ፣ ፊ። ፊ። ኣልመስጂድ ኣልሓራም። ማሻኣላህ። ሰሒሕ። በክሩን፣ ኣይ፣ ሰሒሕ። በክሩን ዩሰሊ ፊል መስጂድ ኣልሓራም። ባይ ዘ ወይ፣ ሕጂ ትግርኛን ዓረብ ብዙሕ ሩት ናቱ ይቀራረብ ስለ ዝኾነ፣ እቲ ጁምላ ምግባር ቀሊል እዩ። ሕጂ ካልእ ናይ ዌስት ኣፍሪካ ወይ ዝኾነ ካልእ ኩሽቲክ ዓይነት ላንጉጅ ገለ ተዝኸውን፣ ሽዋየ ሙክተሊፍ እዩ። ላኪን ትግርኛን ዓረብን መብዛሕትኡ ሰራሓ ቁሩብ ስለ እንተ ደኣ ሓሲብካሉ፣ መብዛሕትኡ ወላ ብፍዕል ወላ ብከሊማት ይራኸብ እዩ። ወላ ሕጂ ጁምላ ክንገብር ኢኻ፣ በክሩን ዩሰሊ ፊል መስጂድ ኣልሓራሚ። ማሻኣላህ። እዚአን ክልቲአን ኢጃባ ፅሩያት ክሊር። إيجار البيت 1000 ريال، بكر يصلي في المسجد الحرام። ሕጂ እነህለ يصلي ነይራ ኣብዚ፣ بكر ድማ ኣሎ። يصلي بكر። ኩሉ ሻዕ እንተ ደኣ ፍዕል ወቨርብ እንተለና ብሽም ንጀምር። بكر يصلي ንሳ እያ እቲኣ ሞር ስትሮንገር ብሽም ትጅመር ጅምላ። بكر يصلي في المسجد الحرام። ኣብዚ ኸ ሕጂ ينام ይድቅስ፣ حجرتي ስታንሳ ወይ ሩም፣ في ኣብ፣ النوم ድቃስ፣ بكر ሽም ናይ በክሪ ናይ ሽም ናይ ወዲ። ኣብዚ ሕጂ መን ሳልሰይቲ ጅምላ? ኣነ ዶ ክጅምር? ኣነ ክገብር? تفضل። መጀመርታ ሰላም ዓለይኩም። وعليكم السلام ورحمة الله። እዚኣ ቀዳመይቲ ينام። ينام። ይድቅስ፣ حجرتي መደቀሲ ክፍሊ ማለት እዩ። ወክላስ ስታንሳ። في ኣብ፣ النوم ድቃስ፣ بكر ሽም። እዛ ቀዳመይቲ ነምፅእ ሽም። ሽም፣ أيوه። بكر ينام أيوه. في حجرة النوم. ما شاء الله. بكر ኣብቲ ስታንሳ ወይ መደቀሲ ክፍሊ ይድቅስ። أيوه. بكر ቀዳመይቲ መፅያ፣ ينام ካልኣይቲ መፅያ፣ بكر ينام ዳሕራይ ሳልሰይቲ في ኣብ حجرة النوم። ما شاء الله። ንዝፅሕፉ ድማ ቀሊል ክኸውን፣ بكر ቀዳመይቲ ኮይና ኣላ ኣብዚ፣ ينام في حجرة النوم። ኣብዚ ኸ ሕጂ الحديقة شجرة وفي ورد። ክንደይ ቃላት ሂቡና ኣሎ? واحد، اثنين، ثلاثة، أربعة، خمسة፣ ሓሙሽተ ቃላት። ብዘየገድስ ሓርፍ ይኹን ወላ ሽም ይኹን ወላ ፍዕል ይኹን ሓሙሽተ ቃላት ኩሉ ብሓደ ይሂቡና ዘሎ። ኣብዚ ሕጂ ፍዕል እናሃለ፣ እዚ ፍዕል እዩ፣ እዚ እስም፣ እዚ ሓርፍ፣ እዚ እስም፣ እዚ እስም። ኣብዚ ኸ እስም ሽም ማለት እዩ። እስም፣ ኣብዚ ግን ሓርፍ፣ ሓርፍ፣ እስም። ኣብዚ ሕጂ ፍዕል የለን ኣብዚ። ኣብዚ ሕጂ ኣብዚ ናይ መበል ራብዓይ ፍዕል ወይ ገሲ የለን ኣብዚ። ሓርፍ ወእስም ጥራይ ሂቡና ዘሎ፣ ሽምን ሓርፍ። تفضل። ኦኬ፣ ኣነ ክፍትን። تفضل። ኦኬ፣ الشجرة ሕጂ ኖ፣ ሕጂ الحديقة شجرة وفي ورد ኢልና። ግለፀን ብትግርኛ። ሕራይ። الحديقة መናፈሻ። ኦኬ፣ ጃርዲን። መናፈሻ። ጃርዲን። شجرة ምን ሽሙ፣ ኦም፣ ወምስ ማለት እዩ። في ኣብ፣ ورد ፊዮሪ። ኣይዋ። ሕጂ እንታይ ክንጅምር ኢና? ሕጂ እወ الشجرة وورد في حديقتي። ሕሰበላ፣ ኖ፣ ሕሰበላ። እንታይ ሽሙ፣ ኣብ ጃርዲን ክትብል እንታይ ትብል? ኣብ መናፈሻ ክትብል እንታይ ትብል? في في حديقة። ኣይዋ፣ ጀምር በል። في الحديقة። في الحديقة الشجرة في الحديقة፣ في الحديقة። الشجرة። ኖ፣ ኣልፍ የለን። ከም ዘላ ኣንብባ። في حديقة شجرة شجرة ووردة። وورد። ووردة። ኣይዋ። ሕጂ እንታይ ማለት እዩ? ኣብ መናፈሻ ወይ ጃርዲን ምን ሽሙ፣ ኦምን፣ ኣእዋም፣ ኦምን ፊዮርን ኣሎ። ኣሎ። በቃ፣ ኣይ፣ خلاص፣ ما شاء الله። في الحديقة። ምን ሽሙ ክትኮን ኣይትኽእልን? الشجرة ووردة في حديقتي። ኖ፣ ንምንታይ መስለካ ዘይትኸውን? الشجرة እንተ ኢልካ፣ ፍዕል የለን ወይ ሳፖርት ዝገብራ። الشجرة እንታይ? ግን ኣብዚ في الحديقة ኣብቲ መናፈሻ እንታይ ኣሎ? ኦምን ፊዮርን ኣሎ። ኣይዋ፣ ኦኬ፣ ኦኬ። شكرا، بارك الله። ድገማ እስኪ ነቲ ዝሰምዕ ሰብ ሪኣሬንጅ ይግበረሎም። في الحديقة። እወ። في الحديقة። ኣይዋ፣ في الحديقة። الشجرة። ኖ፣ ኣልፍ የለን። في الحديقة። ሶሪ። في الحديقة شجرة وورد. ኣይዋ። ሕጂ እዚአን ዋ ዋ ጥቓን ጥቓን ስለ ዝመፃ ሓንቲ ከይመስለና። ዋ እዚኣ ሽም እያ፣ I mean ፕሪፖዚሽን ወይ ሓርፍ እያ። እዚ ድማ ወርድ ሓደ ቃል እዩ ብሓደ። ከይንደናገር ዋ ዋ ጥቓን ጥቓን ክመፁ እንከለዉ እንታይ ደኣ ክልተ ዋ ገለ ከይንብል። እዚኣ ንበይና እያ ዋ፣ እዚኣ ድማ ወርድ ዘረባ እያ፣ ወርድ እያ፣ ፍዮሪ ማለት። في الحديقة شجرة وورد. ማሻኣላህ። ኦኬ፣ ኣብዚኣ ኸ استقبال في مكان البيت. استقبال ማለት ምቕባል ወይ ዝትቕበለሉ ቦታ። استقبال፣ ሪሰፕሽኒስት፣ استقبال። ሕጂ ኸ ብምንታይ ንጅምር? ሕጂ እንታይ ዘርእየና ዘሎ እዚ ጁምላ ብሽም ክትጅመር ትኽእል ወይ ብሓርፍ ክትጅምር ትኽእል ወይ ብፍዕል ክትጅምር ትኽእል፣ ብሰለስቲኡ። ግን እንታይ እቲ ጁምላ ዝገብሮ እቲ ቃል ክተሓሓዝ ኣለዎ። እቲ ጁምላ ሲ ከምዚ ማዕና ክህብ ኣለዎ። ብቐሊሉ ማዕና ዝህብ ክኸውን ኣለዎ እቲ ጁምላ። ሕጂ ብዚ ሕጂ استقبال ኣለና፣ ምቕባል እዩ። في ማለት ናብ፣ مكان ቦታ፣ البيت ገዛ። እዚኣ ሕጂ ኣቡ ዓብደላ ዝገበራ ብርትዕ ዝበለት እያ። እዚኣ ድማ ከምኣ መሳሊት እያ። ለኣኑ ብፍዕል ኣይንጅምር፣ ብሽም ኣይንጅምር ኢና፣ ብኻልእ ንጅምር ኣለና፣ ብሓርፍ ማለት እዩ። ኣብዚ ሕጂ መን ነግረኒ? ኣነ ክፍትና ዶ? تفضل. استقبال መቐበል ማለት እዩ። في ኣብ፣ مكان ቦታ፣ البيت ድማ ገዛ። ኣይዋ። في البيت. ኣይዋ፣ ብፊ ጀሚርና፣ في البيت ኢልና። ኦኬ። في البيت مكان استقبال. ኣይዋ፣ في البيت مكان استقبال እንታይ ማለት እዩ? في البيت ኣብ ገዛ ቦታ ናይ መቐበል ኣሎ ማለት እዩ። ኣይዋ። ቦታ ናይ መቐበል ኣሎ ማለት እዩ። ማሻኣላህ። ሕጂ ብፊ ስለ ዝጀመርና في البيت ኢልና። ንምንታይ ቲ ኢልና? ቢኮዝ ቅድሚኡ ፊ ስለ ዝመፀት። እዚአን ፊ፣ ዓን ገለ እንተመፅአን ኩሉ ሻዕ ከስራ። في البيت ኢልና፣ ኣብቲ ገዛ مكان استقبال መቐበሊ ቦታ ኣሎ። ማሻኣላህ። እዚአን ሕጂ እዚአን ቁሩብ ብርትዕ ዝበላ እየን። እዚአን ኣርባዓ ወኸምሳ ብፊ ስነ ጅምር ስለ ዘለና እቲ ጅምላ። ኣብዚ ኸ الحرامي شارع المسجد في البيت. ኣነ ክገብሮ? እዋ። ወላ ኣሎ? تفضل. مرحبا، جزاك الله خير. الحرامي، يعني الحرام، مسجد الحرام ማለት እዩ። شارع ጎደና፣ المسجد መስጅድ፣ في ኣብ፣ البيت ድማ ኣብ ገዛ ማለት እዩ። እዚ ጁምላ ክንሰርሓ እንከለና፣ ኦኬ፣ في المسجد الحرام، يعني في المسجد الحرام، شارع البيت في المسجد الحرام. أيوة، ماشي. شارع البيت، شارع البيت. شارع البيت في المسجد الحرام. هو ሕጂ እዚኣ ማሻኣላህ ጽቡቕ። شارع ተርጉመልና። شارع البيت፣ ጎደና ናይቲ ገዛ ሲ ኣብ ናይ شارع مسجد الحرام እዩ። ጎደና ናይ መስጂድ ኣልሓራም እዩ። ሕጂ እዚኣ ማሻኣላህ ጽቡቕ። ንሱ እቲ መጽሓፍ ኣብ ፕሪንተር ተጋጊዎ ዘሎ እንታይ ቱ ገይርዎ። شارع البي እንታይ ክኸውን ኣለዎ? መንገዲ፣ እቲ ጎደና ናይ ገዛ ወይ شارع البيت ክንብል እንተ ደኣ ኮይና፣ شارع ኣምጺና እሞ ኩሉ ሻዕ شارع البيت ክትኸውን ኣለዋ። ቱ ኣይኮነትን። እዚ ናይ ፕሪንተር ጌጋታት ኣሎ ኣብዚ ከይትደናገር። شارع البيت እቲ ገዛ ናይ እንታይ ሽሙ في المسجد الحرام። ማሻኣላህ። So እዚኣ شارعي ገይርዋ ዘሎ። ኖ ኖ፣ شارع፣ شارع ጽቡቕቲ ኣላ። شارع ክትኸውን ኣለዋ። እዚኣ ራ፣ እዚኣ ከስራ ናይ ራ እያ፣ ናይ ዓይን ኣይኮነትን። ኦኬ። شارع ኢልካ ዳሕራይ እዚኣ ቱ ቲ ክትኸውን ኣለዋ። شارع البيت። بيت። ያ። ኩሉ ሻዕ እቲ ቀዳማይ ደማ ይኸውን፣ እቲ ካልኣይ ክልተ ኣስማት ጥቓን ጥቓን እንተመጺኦም እቲ ቀዳማይ ደማ፣ እቲ ካልኣይ ምስኡ ዘሎ ከስራ ኣሎ። እንተ ደኣ ከነስተባህል ኮይና ሕጂ እዚ مكان እንተ ኢልካ مكان ደማ ኣለዎ። እዚኣ እንታይ ክትኸውን እያ? مكان استقبال። كسرة. شارع البيت. مسجد ኣነ ድማ ካልኣይ ቾይስ ኣሎ ይብል፣ ካልኣይ ኣቀማምጣ። ብኣልበይቱ ተጀሚርካ። ኦኬ፣ ጀምር እስኪ ፈትኒ። ከም ዘላታ ኣልበይቱ ትብል ኣለኻ። እቲ ገዛ في ኣብ شارع المسجد الحرام። ኦኬ፣ معقول. ያ፣ ትኸውን። ያ፣ ያ፣ ትኸውን እያ። البيت في شارع المسجد الحرام. ያ። ከም ካልኣይ ምርጫ ማለት እዩ። ያ። ክልቲኡ ሕጂ እንተ ደኣ استفسار ጌርና ኩሉ ማዕና ይህብ፣ ምሽ? እዋ። ትርጉም ዝሓዘለ እዩ። እቲ ጁምላ ክኸውን ናይ ግድን ኮፒ ክኸውን የብሉን። በስ እቲ ማዕና ዝህብ እንተ ደኣ ኮይኑ خلاص። እዋ። لأنه ብምንታይ ትጅምር ኣለኻ? እታ ገዛ البيت في ኣበይ ተቐሚጣ ኣላ? ኣብቲ ሻርዕ፣ ኣብቲ ጎደና መስጅድ ኣልሓራም።